ሰላም ሰላም፣ ከመይ ውዒልኩም? ጸጋ ጥዕናኹም ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ካብ ስሕተት ትምህርቲ ተሓሎ ብዝብል ኣርእስቲ ክቐርብ እየ። ኣብዚ ትምህርቲ እዚ ሸውዓተ ዝተፈላለዩ ኣርእስታት፣ ንሳቶም ድማ ዘይተመጣጠነ ትምህርቲ፣ ካልኣይ ዘይተፈተነ ትምህርቲ፣ ሳልሳይ ዝተጋነነ ትምህርቲ፣ ራብዓይ ግጉይ ትምህርቲ፣ ሓምሻይ ሰይጣናዊ ወይ ኣጋንንታዊ ትምህርቲ፣ ሻድሻይ ሃይማኖታዊ ወይ ስርዓታዊ ትምህርቲ፣ ሻውዓይ ዓለማዊ ወይ ስጋዊ ትምህርቲ። እዚኦም ናብ ቤተ ክርስቲያን ኣትዮም ብዙሕ ስሕተት፣ ንሰብ መስመሩ ዘስሕት ይገብርዎ ከም ዘለዉ ክንፈልጥ ተዛሪበ ኣለኹ። ሎማዓንቲ ኣብታ መበል ሳልሳይ፣ ይቕሬታ፣ መበል ራብዓይ ግጉይ ወይ ስሕተት ትምህርቲ ኣብ ዝብል፣ distorted or deviated teaching ኣብ ዝብል ኣርእስቲ ሓደ ፍልይ ዝበለ ርእስቲ ከቕርብ እየ። ናብ ቤተ ክርስቲያን ሎሚ ኣማኒ ዘበለ ኩሉ ክህብትም፣ ፍጹም ክህብትም፣ ኩሉ ክጥዒ ዝብል ካብ ቃል ኣምላኽ ዝተበገሰ ዝመስል፣ ግን ምስ ስስዐ፣ ምስ ጥቕሚ ርእስኻ ዝኸይድ ሓሶት ትምህርቲ ናብ ቤት ኣምላኽ ኣትዩ ንብዙሓት ኣደናጊሩ ኣሎ። ንብዙሓት ኣደናጊሩ ኣሎ። ኩሉ ክህብትም፣ ኩሉ ክፍወስ ፍቓድ ኣምላኽ እዩ። Health wealth gospel፣ prosperity gospel ተባሂሉ ካብ ኣሜሪካ ዝተበገሰ ንኹሉ ዓለም ኣስሒቱ ዘሎ። እኳ ደኣ ሰሪሖም እንተዝበልዑ፣ ሰሪሖም እንተዘምፅዎስ ደሓን ነይሩ። ካብ ቤት ኣምላኽ፣ ካብቲ ገርሂ ህዝቢ ክድሕን ኢሉ ናብ ቤት ኣምላኽ እግዚኣብሔር ኣሎ እሞ ዘስሕተኒ የለን፣ ሓቂ እዩ ኩሉ ዝበሃል ቦታ ንሱ እዩ እሞ ናይ ሓቂ ዓንድን መሰረትን ተባሂላ ካብ ተጸውዐት፣ ኣብዛ ናይ ሓቂ ዓንድን መሰረትን ቤት ኣምላኽ ዝዕምጽ ዝሕሱ የለን ኢሉ እቲ ገርሂ ህዝቢ ክብዝብዝዎ ዝውዕሉ ሰረቕቲ ብዕሽር ኣምሲሎም፣ ብኣገልገልቲ ኣምሲሎም ክብዝብዙ ዝውዕሉ፣ ደሓር ከዓ ተጠያቕነት ዘይብሎም፣ ንኣምላኽ ሂብካዮ ኢኻ እናበሉ ዘደናግሩ ሓሰውቲ መማህራን፣ ሓሰውቲ ነቢያት፣ ሓሰውቲ ሃዋርያት፣ ሓሰውቲ ጓሶት ሎሚ ናብ ቤት ኣምላኽ መጺኦም ይሽቅጡ፣ መናገዲ ይገብርዎ ነቲ ህዝቢ። መናገዲ። Shame on them። ዓመፅቲ። ብዛዕባ ዝኾነ ተዋፀ ገንዘብ ተሓተትቲ እዮም። ነፍሲ ወከፍ ተሓታቲ እዩ። ነፍሲ ወከፍ ተሓታቲ እዩ። ንኣምላኽ ኢኻ ሂብካ ኢልካ ኣደዓዒስካ ንሰብ ብሽም ኣምላኽ ኣይትሸቅጥ። ንስኻ ድማ ተገሪህካ ኣይትበዝበዝ። ተገሪህኪ ትበዝበዝ። እዚ ቃል እዚ ብዛዕባ ዝኾነ ገንዘብ ጥንቁቓት ክንከውን ከም ዝግብኣና፣ ንኽልቴኻ ከም ዝጠቅም፣ ነቲ ዝቕበልን ነቲ ዝህብን ክልቴኻ ብጥዕና ክትሕሎ ዝገብር እየ ዝዛረብ ዘለኹ። ይሁዳ ኣስቆሮታዊ ካብቲ እተን ደቂ ኣንስትዮ ብገንዘበን ዘገልግላ ዝነበራ ዝህብኦ እናወሰደ ሃዋርያነቱ ክስሕት ዝገበረ ትምኒት። ንስኻ ድማ ብዛዕባ ገንዘብ ዘለካ ኣመለኻኽታ እንተዘይኣቕኒዕካዮ፣ እታ ኣገልጋሊ ክትጠፍእ ኢኻ። ክትጠፍእ ኢኻ። ኣብ ቅድሚኻ ኣሎ ጥፍኣት። ካብኡ ተረፈ ኣብ ካልኣይ ቆሮንጦስ ምዕራፍ 8 እንታይ ኢሉ ሃዋርያ ጳውሎስ? ቁጽሪ 20፣ 21፣ ኣብ ቅድሚ ሰብ ከኣ እምበር ኣብ ቅድሚ እግዚኣብሔር ጥራይ ዘይኮነ ንሰናይ ዘበለ ኢና እንሓሊ ዘለና እሞ፣ ብዛዕባ እቲ ብኣገልግሎትና ተዋፀ ብርኩት ገንዘብ ሓደ እኳ ምእንቲ ከይነቕፈና ንጥንቀቐሉ ኣለና ኢሉ። ጥንቃቐ የድልዮ ገንዘብ። ኣብ ቅድሚ ሰብ ከዓ እምበር ኢሉ፣ ኣብ ቅድሚ እግዚኣብሔር። እቶም ዓመፅቲ እንታይ ይብሉ? ንእግዚኣብሔር ኢልካ ዝሃብካዮ ይብሉ። እቲ ዓሻ ዝህብከ እንታይ ገዲሽና ኣነ እግዚኣብሔር ይሕተቶም ይብል። ትጋገ ኣለኻ፣ ትጋገ ኣለኻ። ኣብ ቅድሚ እግዚኣብሔር ጥራይ ዘይኮነስ ኣብ ቅድሚ ሰብ ከዓ እምበር፣ ኣብ ቅድሚ ሰብ ከዓ እምበር። ሰብ ብዛዕባኻ እንታይ ይብል? ስኻ ኸ ብዛዕባ እቲ ዘሕለፍካዮ ወይ ዘውፃእኻዮ ገንዘብ እንታይ ትብል? ንኽልቴኻ ዝሕሉ መንፈሳዊ መርመራታት፣ ጽሑፋት፣ መዝገባት ክህሉ ናይ ግዲ እዩ። ኣብዚ ጥራይ ድዩ? ኣብ ካልኣይ ቆሮንጦስ ጥራይ ድዩ? ኣብ ቀዳማይ ቆሮንጦስ እውን ባዕሉ ተዛሪቡ ኣሎ። ምዕራፍ 16 ቀዳማይ ቆሮንጦስ ካብ 1 ስጋዕ 5 ዘሎ እንታይ ኢሉ? ብዛዕባ እቲ ነቶም ቅዱሳን ዝኸውን ዝዋፃእ ገንዘብ ግና ከምቲ ንማሕበራት ገላትያ ዝሰራዕክዎ ንስኻትኩም እውን ከምኡ ግበሩ። ኣነ ምስ መጻእኩ ምውፃእ ገንዘብ ምእንቲ ኸይከውንሲ ኣብ ሰሰሙን በታ ቀዳመይቲ መዓልቲ ዝእከቡላ ድሕሪ ቀዳም ናይ ኣይሁድ ሰንበት፣ እዛ ሕጂ ሰንበት ተባሂላ ዘላ ቀደም ቀዳመይቲ መዓልቲ እያ ትበሃል ነይራ። ስለዚ የሱስ ኣብታ ቀዳመይቲ መዓልቲ ስለ ዝተስአ በታ ቀዳመይቲ መዓልቲ ዝእከቡላ እዛ ሕጂ ሰንበት ተባሂላ ዘላ ዳሕራይ መዓልቲ እያ ሰንበት ተባሂላ። ሽማ ሰንበት ኣይነበረን፣ ቀዳመይቲ መዓልቲ እያ ትበሃል ነይራ። ስለዚ ኣብ ሰሰሙን በታ ቀዳመይቲ መዓልቲ ነፍሲ ወከፍ ከከም ዓቕሙ ኣዋህሊሉ ምስኡ የቐምጥ። ክንዲ ዝሃብ እኳ ኣይበለን፣ ከከም ዓቕሙ። ኣነ ምስ መጻእኩ ድማ እቲ ህያብ ልግስኹም ናብ የሩሳሌም ምእንቲ ኸብጽሕ ነቶም ጉቡኣት ንዝኾነ ይኮንካ እንትህቦ ተመርሚሩ ግቡኡ ዝተፈልጠ ይግብኦ እዩ ዝተባህለ ንዝኾነ ይኮነን። ንሳምዑኻ መሳርቕቲ ዝኾኑኻ ሰባት ትሸይም እንድሕር ኮይንካ ወይ ንርእስኻ በሽም የሱስ። ነቶም ጉቡኣት ኮይኖም እተራእዩኹም ሰባት ደብዳቤ ኣትሒዘ ክሰዶም እየ። ሰብ ጥራይ ዘይኮነስ ደብዳቤ መዝገብ ኣትሒዘ ክሰዶም እየ። ኣነ እውን ክኸይድ ዘድሊ እንተኾነ ምሳይ ይኸዱ። ከምዚ ኣመሰለ ንጹር ኣሰራርሓ ብዛዕባ ገዛእ ርእሱ ከይሕመ፣ ጽፍፍቲ ኢድ፣ ጽሩይ ኢድ። ንስኻ ኸ ጽሩይ ኢድ ኣለካ ዶ? ንስኻ ኸ ምሳይ ይኸዱ ኢሉ። እግዚኣብሔር ተመስገን ይኹን። ስለዚ እቶም ዝህብትሙ ሲ በቲ ካብ ቤት ኣምላኽ ዝመጸ እሞ ንእግዚኣብሔር ተዋህበ ክትህብትም። መብዛሕትኦም ኣገልገልቲ ኣሜሪካ ሰረቕቲ፣ ብገንዘብ ናይቲ ምእመን ዝሃብተሙ ቁጽሪ ዘይብሎም ቃል ኣምላኽን ስም የሱስን እናጸውዑ መዳናገርቲ። ሽሞም ምጥቃስ ዘድሊ እንተኾይኑ ምጥቃስ ክጠቅስ እየ። ስማዕ፣ ቤት ኣምላኽ ንጽርቲ እያ። ቅኑዕ መንፈስ፣ ቅኑዕ መዝገብ ዘለዋ እያ። እግዚኣብሔር ተመስገን ይኹን። እምበር እዞም ፕሮስፐሪቲ ጎስፐል ዝምህርዎ ሓሶት ትምህርቲ ክነግረኩም መታን ንርእሶም ጥዕሞም ክገብሩ ብዛዕባ ዕሽር ክዛረቡ ከለዉ ስማዕ፣ መርገም ከይመጸካ፣ ሸይጣን ከይመጸካ እናበሉ ነቲ ሰብ ብድሕሪት ክጉስጉስዎ ክደፍእዎ ትሪኦ። ዓመፅ። ካልእ ከ እንታይ ይብሉ? ካልእ ከ እንታይ ይብሉ? ሃቡ ክወሃበኩም ይብሉ። ቃል ኣምላኽ እዩ። ሞሶም ዘይጅምሩ ንሶም ነቲ ህዝቢ ምሃብ ዘርእዩ። ጳውሎስ ከምኡ ይገብር እዩ። እኳ ደኣ ዘናእዳዊ ኣገልጊለ ንኦም ዞም ምሳይ ዘለዉ ካባኻትኩም ወርቅን ብሩን ከይደለኹ ኢሉ። እዚ ጅግና ናይ እምነት ሓርበኛ ኢለካ ኣለኹ። ካልእ እንታይ ይብሉ? ኣብርሃም ሃብታም እዩ ነይሩ ይብሉ። ድሓር ብላዕሊ እምበር ብታሕቲ ክትከውን ኢኻ፣ ተለቅሕ እምበር ኣይትልቅሐን ዝብል ቃል የምፁ። ነቲ ህዝቢ ግና ብኸምኡ ብቓል ኣምላኽ ገይሮም ተኸዊሎም ይብዝብዙ። ኣልዕል ኣቢሎም እሞ ኣብርሃም ሃብታም እንተነበረ ሃገሩ ኣብ ሰማይ ስለ ዝኾነት ኣብዛ ምድሪ እዚኣ ከም ጋሻን መጻእተኛን ኮይኑ ነቲ ኣምላኽ ዝሰርሓ ከተማ ይጽበ ነይሩ። ንስኻ ኸ ናብ ምድሪ ክጥዕመካ መሽኪናይ ተደንግጽ። ንኣብርሃም ዘይትመስልስ ናይ ኣብርሃም ትጽውዕ። ኣብርሃም ደኣ እሞ እኳ ደኣ ክመውት ከሎ ንወዱ ኩሉ ውሪስዎ። እቲ ኢደይ ሃብቲማ፣ ንስኻ ሃብቲምካ ንኸይትብል እኳ ኢሉሲ ካብቲ ምርኮ ዝመፀ፣ ነቲ ናይ ንጉስ ሰዶም ኩሉ ውሰዶ ኢልዎ። ተረፍከ ነቶም ምሳይ ንውግእ ዝኸዱ ንዖም ሃቦም፣ ኣነ ግና ሓንቲ ሳንቲም እኳ ይወስድ እየ ዝብል እዩ እታ ዘፍጥረት 14። ካልእ ከ እንታይ ይብሉ? ሓሶት ስብከቶም የሱስ ሃብታም ነይሩ ይብሉ። የሱስ ሃብታም ነይሩ፣ መደናገሪ ሓሳዊ። ወኻሩ ጉድጓድ ኣለወን፣ ኣዕዋፍ ከዓ ሰፍራሉ መስፈሪ ኣለወን። ወዲ ሰብ ግና ርእሱ ዘጸግዓላ ስፍራ እኳ የብሉን ዝበለ መን ድዩ? ስለምንታይ መብልዒ ማል ተወሊዱ? እንዳ ሃብታማት ዘይተወልደ ተኾይኑ። እንዳ ማርያም እንዳ ዮሴፍ እኮ ድኻታት ከም ዝነበሩ ትፈልጥ ዶ? ክገዝእዎ ኢሎም ምስ ከዱ እዚ ጫጩት እዮም ኣቕሪቦም። ድኻ እዩ ድማ ጫጩት ዘቕርብ። ዓመፀኛ፣ ሓሳዊ፣ ላየር። ድሓር ከ እንታይ ኢሉ? እንታይ ይብሉ ኸዓ? እታ ናይ ውሽጢ ክዳን ዝገብራ ዝነበረ፣ እታ ናይ ላዕሊ ተማቒሎማቶም ኣብ መስቀል ኣብ ታሕቲ ኮይኖም ዝጣልዑ ዝነበሩ፣ እታ ውሽጢ ዝነበረት ግና ኣዝያ ክብርቲ እያ ስለ ዝነበረት፣ መላገፅቲ ዕጭ ነውድቐላ እምበር ኣይንቕደዳ ኢሎም። ሓሳዊ ዋላ ትኹንከ ላየር። ሃዋርያት ከዓ ሃብታማት ነይሮም ኢሉ። ኣታ ብገንዘበን እንድየን ንጎይታ ዘገልግልኦ ነይረ። ሉቃስ 8 እስከንብብ። ዓመፀኛ፣ ሓሳዊ። ሃዋርያት ከዓ ሃብታማት ነይሮም። ጴጥሮስ ግብሪ ሃዋርያት ሳልሳይ ምዕራፍ ነቲ ኣከራካሪቲ ዘሕወዮ፣ "ስማዕ፣ ናባና ጠምት" ኢልዎ። ወርቂ፣ እሱ ገንዘብ ይጽበ ነይሩ፣ ይልምን። ኣብታ ጽቡቕቲ ቤት መቕደስ ኮይኑ፣ ኣብታ ናይ ቤት መቕደስ ጽቡቕቲ ትበሃል፣ እታ ሽማሲ ጽቡቕቲ እያ ትበሃል፣ እታ ኣፍ ደገ ኣብኣ ኮይኑ ዝልምን ዝነበር፣ "ናባና ጠምት።" ንስኻ ገንዘብ ዝህብዎ መሲልዎ። "ወርቅን ብሩርን የብለይን፣ እቲ ዘለኒ ግና ህበካ ኣለኹ፣ ብሽም የሱስ ክርስቶስ ናዝሬታዊ ተንስእ" ኢልዎ። ተንስኡ ኸ ኣታ ኩሎም ገንዘብ እናዋፅኡ መሬቶም ሸይጦም፣ ኣባይቶም ሸይጦም ኣብ እግሪ ሃዋርያት ይቐምጥዎ ነይሮም። ንሳቶም ከዓ ከከም ዘድልዮ ንኹሉ ሰብ ይመቕልዎ ነይሮም። ናቶም ኒቲ ገንዘብ። ምዕራፍ 2፣ ምዕራፍ 4 ኣንብቦ። ገንዘቦም ኣይኮነን። እኳ ደኣ ድሓር እንታይ ኢሎም? "ንሕና ኣብዚ ክንዋፈር ኣይግብኣናን እዩ፣ ቃል ኣምላኽን ጸሎትን ሒዝና ጥራይ በዚ ኸነገልግል ኢና። ካልኦት ሰባት ሸውዓተ ምረፁና" ኢሎም ካብኦም ኣርሒቖም እዮም ይብለካ ኣለኹ። ስማዕ፣ ሓሳዊ፣ ሰራቒ፣ መታለሊ፣ ኣይትሓሱ። ኣብ ቤት ኣምላኽ መላገፂ ኣይትኹን። ኣብ ግብሪ ሃዋርያት 20 ጳውሎስ "ወርቂ ክዳን ወይ ጨርቂ ካባኻትኩም ኣይደለኹን" ኢሉ። እዘን ኣእዳወይ ኣገልጊለን ካብ ቁፅሪ 28 ክሳዕ 35 ኣንብቦ። ኣብ ቀዳማይ ቆሮንጦስ ምዕራፍ 4 ኸ ንሕና ድሕሪ ኩሎም ሃዋርያት ሞት ከም ተፈርደና ኮይኑ ይመስለኒ። ንዓለም ንሰብ ንመላእኽቲ ትርኢት መስሓቂ ኮይና ኣለና። ንጠሚ፣ ንዓርቕ፣ ንሕደር የብልናን ዝብል ደኣ መን እዩ? ሓሳዊ። ኣብታ ሻዓይ ምዕራፍ ከ እቲ ዝጓሲ ጸባ ክሰቲ ተገቢእዎ፣ እቲ ዓቀይታይ ነቲ ካብቲ ዝዓቀዮ ደሞዝ ክወስድ ተገቢእዎ። ንሕና ግን ወንጌልና ምእንቲ ኸይዕንቀፍ፣ ሰባት ድማ ብዛዕባና መዓንቀፊ ከይገብሩ ካብ ወላ ሓደ ኣይወሰድናን፣ ዝግብኣና እኳ እንተኾነ ኢሉታ። ከምኡ እዮም በዓል ጳውሎስ ዝምህሩና። እግዚኣብሔር ተመስገነ ይኹን። ብመሰረቱ ሃብቲ ንሰብ ይሓንቆ፣ ምዕሻው ትምኒትን ሃብትን ይሓንቆ፣ መንፈሳዊ ዕቤት ከይዓቢ ይኽልክሎ። ነዚ ተመኒኻ ነብስኻ ተጥፍእ። ስለምንታይ? ነዚ ሓላፊ እሞ ይንባረኽና ማለት ድዩ? ካልእ ሰብ ኮ ስብከት ክነግረኩም። ኣብ ካልኣይ ቆሮንጦስ ምዕራፍ 8 ካብ 1 ስጋዕ 10 ኣንብብዎ። ንሕና ምእንቲ ክንብትም ክርስቶስ ምእንታና ደኸየ ኢሉ። ኣታ ሓጢኣት ዘምፅኦ ሳዕቤንሲ መከራ የምፅእ፣ ድኽነት የምፅእ። እ? ድኽነት፣ ብድኽነቱ ከዓ ማይ ኣክንዲ ማይ መፂፅ፣ ኣክንዲ ክዳን ዕርቃን፣ ኣክንዲ ዘውዲ እሾኽ። ንዑ እዩ ዝነግረካ ዘሎ። እቲ ጎይታ ክብሪ ሓጢኣት ዘምፅኦ ሳዕቤን እዩ ዝነግረካ ዘሎ። ዓማፂ ንዓኻ ክትህብትም መስበኺ ክገብሮ ኢሉ ይኮነ። ዓማፂ፣ ሓሳዊ፣ ላየር። ኪድካ ውፃእ ካብ ቤት ኣምላኽ። ኪድ ሰሪሕካ ብላዕ። ኪድ ብናይ ቅዱሳን ገንዘብ ኣይተላግፅ ብሽም የሱስ ክርስቶስ። ካብኡ ተረፈ ኣብዚ ኸይድ ብዕራይ ኣይትእሰር ኢሉ ኣሎ። ንዓያይ ድማ ውዕለቱ ይግብኦ ኢሉ ኣሎ። ብሓቂ ናይ መንፈስ ዘሪእካ ናይ ስጋ ክትዓፅድ ፅሑፍ እኳ እንተኾነ ንስኻ ብስስዐ ዘለኻ ሰብ ግና ንኣምላኽ ካብ ኣምላኽ ኣይኮንካን። ስማዕ፣ እቶም ናይ ኣምላኽ ዘበሉ ኣብ ኣምላኽ እዮም ዝውከሉ፣ ኣይዕምፁን እዮም። እምበኣር እግዚኣብሔር ተመስገን ይኹን። ሕጂ እምበኣር ሃብቲ ንሰብ ይሓንቆ፣ የዐሽዎ ናይ ምድሪ ስለ ዝኾነ። ኣበይ ኣሎ እዚ? ኣብ ማርቆስ ግዲ 4ይ ምዕራፍ ማርቆስ እንደንብቦ እንታይ ከም ዝብለካ ክትርኢ። ደድሕሪ ሃብቲ ደድሕሪ ስስዐ ኸይድካ ክትጠፍእ ኢኻ። ክትጠፍእ፣ ክትጠፍእ፣ ባዕልኻ ጥፍኣት ናብ ገዛኻ ከተእቱ ኢኻ። ኣቲ ሰበይቱ ንስኺ ድማ መዓርዮ ሰብኣይኪ ብሽም የሱስ ክርስቶስ። ኣብ ማርቆስ ምዕራፍ 4 እንታይ ኢሉ? እቶም ካብ 14 እቲ ዘራኢ እቲ ዘርኢ እቲ ቃል እዩ። ነቲ ቃል ይዘርኦ። እቶም ቃል ኣብ እተዘርኦ ጥቓ መንገዲ ዘለዉ እዚኣቶም እዮም። ምስ ሰምዑ ብኡ ብኡ ሰይጣን መጺኡ ነቲ ኣብ ልቦም እተዘርአ ቃል ይወስዶ። ከምኡ ኸዓ እቶም ኣብ ከውሒ እተዘርኡ እዚኣቶም እዮም። ነቲ ቃል ምስ ሰምዕዎ ብኡ ብኡ ብሓጎስ ይቕበልዎ። ንሽዑ እዮም እምበር ሱር የብሎምን። ድሓር ስለቲ ቃል መከራ ወይ ስደት ምስ ኮነ ቀልጢፎም ይዕንቀፉ ኢሉ። ረኣይዋ ሕጂ ብዛዕባ እታ ናይ ሃብቲ። እቶም ኣብ እሾኽ እተዘርኡ ድማ እዚኣቶም እዮም። ነቲ ቃል ዝሰምዕዎ ሓልዮት እዛ ዓለም እዚኣን ምዕሻው ሃብትን ካልእ ትምኒትን ኣትዩ ኸዓ ነቲ ቃል ይሓንቆ። ትምኒት ናይ ይሁዳ ኣስቆሮታዊ ነቲ ቃል ሓኒቕዎ እናሰምዐ ናብ ጥፍኣት ይፍውስ ነይሩ ዶ? እወ። ሉቃስ 9 ኣንብቦ። ነቶም 12 ጸዊዑ ድማ ኣብ ሕሙማት ክሕውዩ ጋንንቲ ከውፁ ስልጣን ሃቦም እዩ ዝብላታ። ዋላ ፈውስ ዋላ ጋንንቲ ውፅእ ይብለካ ኣለኹ። ላየር መዳናገር ክትጠፍእ ኢኻ ብለካ ኣለኹ። ዋላ ሽምካ ሃዋርያ ግበሮ፣ ዋላ ሽምካ ነቢ ግበሮ፣ ብዘየገድስ በዝባዚ ፍርሃት እግዚኣብሔር ኣለኻ። ስለዚ ዕሻ ሃብቲ ንገሊኦም ክህብትሙ ዝደልዩ ኣብ መፈንጠራ እምነቶም ክሳዕ ዝኽሕዱ ይገብሮ። ቀዳማይ ጢሞቴዎስ ምዕራፍ 6 ካብ 10 ኣንብቦ ብለካ ኣለኹ። ካብ 9 ክሳዕ 11 ኣንብቦ። ንስኻ ግና ካብዚ ህዳም ደድሕሪ ጽድቂ፣ እምነት፣ ፍቕሪ፣ ንጽህና፣ ቅድስና ሰዓብ፣ ሰዓብ ኢልዎ ንጢሞቴዎስ። ህዳማታ ዓመፀኛ መዳናገሪ ዝመልኦ ዘመን ካብ ኣሜሪካ ዝተበገሰ። ስማዕ፣ ኣብ ዘዳግም 10 ምስ ሃብተምካ ምስ ጸገብካ ከይትኽሕደኒ ኢሉ። ጽጋብ ካብ እግዚኣብሔር ይርሕቕ። ኣብ ገንዘብ ዝእመኑ ወይሎም ኢሉ። ማርቆስ ምዕራፍ 12 ተኣማንነት ካብ ገንዘብ ትገብር፣ ኣብ ኣምላኽ ክንዲ ትገብር። ካልእ ከ ምሳሌ ምዕራፍ 30 ጸጊበ ከይክሕደካ፣ ስኢነ ድማ ሽም ኣምላኸይ ከየጽርፍ ብመጠኑ መግበኒ ኢሉ። ስለዚ ኣብ ቀዳማይ ጢሞቴዎስ ምዕራፍ 6 ካብ 7 ጀሚርካ ክደግሞ ክሳዕ 12 ኣንብቦ። ቀለብናን ክዳንናን እንተለና ንሱ ይኣኽለና ኢሉ። እሞ ኣይባርኽ እንዲ እግዚኣብሔር? ይባርኽ እምበር። እንተ ደኣ ባሪኹካ ድማ እቲ ንቐለብካን ንኽዳንካን ዝኸውን ምስ ሓዝካ ነቶም ካልኦት ኣማቕሎ፣ መማቐልቲ ክኾኑ ንገሮም ኢልዎ። ምቓል ጥራይ ድዩ? ማዕረ ማዕረ ክኸውን ኩሉ ግዲ። ከም ብበልካ ቀዳማይ ጢሞቴዎስ ምዕራፍ 6፣ እንደገና ካልኣይ ቆሮንጦስ ምዕራፍ 8። ስማዕ፣ በዝባዚ ዓመፅ ኣብ ቤት ኣምላኽ፣ ኣብ ቤት ኣምላኽ ምፅራይ ይኹን በዓቲ ጓሓሉት ጭጉራፍ ገይሩ ከም ዘውፅኦም ክድንክለካ እዩ፣ ክድንክለካ እዩ። ስማዕ፣ ይሁዳ ኣስቆሮታዊ ዘጥፈአ ከጥፍኣካ እዩ። ተመለስ፣ ንመለስ። ቀዳማይ ጢሞቴዎስ ይብል ኣለኹ ምዕራፍ 6። ቀዳማይ ጢሞቴዎስ ምዕራፍ 6 እንታይ ኢሉ? ምምቓል ቁፅሪ 17 ነቶም ኣብዚ ዓለም እዚኣ ዘለዉ ሃብታማት ከይዕበዩ፣ ይዕብየካ ስለ ዝኾነ። ማርቆስ 12 በቲ ክንሕጎስ ኢሉ ኩሉ ብልግሲ ዝህበና ኣምላኽ እምበር በዚ ሓላፊ ሃብቲ ሓላፊ ከይእመኑ ኣዝዞም። ገበርቲ ሰናይ ክኾኑ ብሰናይ ግብሪ ከዓ ከብቱ። ንሰናይ ግብሪ ከብትመካ እምበር ብገንዘብ ሃብትም ኣይበለካ። እቲ ገንዘብ ሲ ናብ ሰናይ ግብሪ ይለወጥ። ለጋሳትን መማቐልትን ክኾኑ ናይ ሓቂ ህይወት ምእንቲ ክረኽቡስ ነቲ ዝመጽእ ኩሉ ነቲ ዝመጽእ ዘሎ ግዜ ጽቡቕ መዝገብ ንርእሶም ክእክቡ ኣዝዞም። መዝገብ ካብ ሰማይ ግበር። ስማዕ፣ ማቴዎስ 6 ኣብቲ መዝገብካ ዘሎ ኣብኡ ልብኻ ኣሎታ። ኪድ መዝገብ ካብ ሰማይ ይኹን። ኣብ ምድሪ ተገይርካዮ ኣብ ልብኻ ኣብኡ ክኸውን። እግዚኣብሔር ይመስገን። እሞ ናብ ካልኣይ ቆሮንጦስ ክምለስ። እቶም ሃብታማሲ እንተ ሃብቶሙስ ምስቲ ዘይብሉ ማዕረ ክገብሮም ኢሉ ኢታ። ሕደ ዝኣከበ ኣይረብሐ ኣየጉደለ፣ ብዙሕ ዝኣከበ ኣይረብሐ ኢልዎም። ማዕረ ማዕረ ክትኮኑ ይብል። ኣታ ብዝበዝሓልካ መጠን ንኻልኦት ኣጸጉ፣ ሃብ፣ ለጋስ ኩን። ልግሲ ካበይ ድና ንመሃሮ? እግዚኣብሔር ሓደ ወዲ ሂቡና፣ ወዲ ኸ ህይወቱ ሂቡና። ንስኻ ኸ ቆይቋይ ኣይትኹን፣ ለግስ። ምዕራፍ 8፣ ካልኣይ ቆሮንጦስ ምዕራፍ 8 እንታይ ይብል? ኣብ ቁጽሪ 14፣ ከመዮ ብዙሕ ዝኣከበ ኣየትርፈ፣ ሕደ ዝኣከበ እውን ኣየጉደለን ዝብል ጽሑፍ ዘሎ ኣብዚ ዘመን እዚ ሕጂ እቲ ተረፍኩም ነቲ ጎደሎኦም ክምልእ፣ እቲ ተረፎም ከዓ ነቲ ጎደሎኹም ክምልእ እሞ ማዕረ ማዕረ ምእንቲ ክኸውን እየ እዚ ዝብል ዘለኹ ኢሉ። ክብሪ ንኣምላኽ። ስለዚ ናብ ሻሽዓይ ምዕራፍ ቆጢቡ ዝዘርእ ቆጢቡ ይዓጽድ ምስ በለ፣ ቁጽሪ 8፣ ከምቲ እቲ ጽሑፍ ዘረወ ንድኻታት እውን ሃበ፣ ጽድቁ ንዘለኣለም ይነብር ዝብል ኣምላኽ ምእንቲ ብኹሉ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ፣ እቲ ምህብታምሲ ንሰናይ ግብሪ ኩሉ ጸብለል ክትብሉ ጸጋ ዘበለ ኣባኻትኩም ጸብለል ከብል ይከኣሎ እዩ። ግናኸ እቲ ዘርኢ ንዘራኢ፣ ግናኸ እቲ ዘራኢ ዘርእን ምግቢ ዝኸውን እንጌራን ዝዕድል ንሱ ዘርእኹም ክዕድለኩምን ከበርክተልኩምን እዩ። ንፍረ ጽድቅኹም ከዓ ከብቅሎ እዩ። ፍረ ጽድቂ ጸዲቐ ትብል ፍረ ጽድቂ ግበር። ጻድቕ ፍረ ጽድቂ ኣለዎ። እግዚኣብሔር ተመስገን ይኹን። እምበር እዚ ኩሉ ዘንበብናዮ እንተ ደኣ ኣስተውዒልኩም ኮይንኩምሲ ኣብ መጨረሻ ዘመን ኢና ዘለና እሞ ብዘይ ሓልዮ ክንከውን ኣምላኽ ጸዊዕና ኣሎ። ኣብ ካልኣይ ቆሮንጦስ፣ ይቕሬታ፣ ቀዳማይ ቆሮንጦስ ምዕራፍ 7 እንታይ ኢሉ? ቁጽሪ 30፣ ቁጽሪ ድሓን 29፣ ኣሕዋቴ፣ እዚ ግና እነግር ኣለኹ፣ እቲ ዘመን ሓጺር እዩ። እቶም ኣንስቲ ዘለዎም ድሕሪ እዚ ከም ዘይብሎም ይኹኑ፣ እቶም ዝበኽዩ ከም ዘይበኽዩ፣ እቶም ዝሕጎሱ ከዓ ከም ዘይሕጎሱ፣ እቶም ዝዕድጉ እውን ከም ዘየጥረዩ ይኹኑ። ንብረት እዚ ዓለም እዚኣ ሓላፊ እዩ፣ ሃብቲ ሓላፊ፣ ንብረት ሓላፊ እዩ እሞ እቶም በዚ ዓለም እዚኣ ዝጥቀሙ ከም ዘይተጠቕሙ ይኹኑ። ኣነ ግና እብል ኣለኹ፣ ብዘይ ሓልዮ ክትኮኑ እየ ዝፈቱ ይብል ቃል ኣምላኽ። እግዚኣብሔር ተመስገነ ይኹን። ጎይታ ተዛሪቡና ኣሎ። እምበኣር ኣብ ሃብቲ ትምኒትኩም ኣይውደቕ። ኣስተውዕሉ፣ ተረድኡ። ሓሶት ዝምህሩ ሰባት ኣይትቀበሉ። እንተበዝሓልካ ኸ? እንቋዕ በዝሓልካ። ሃብታም እንዲ እግዚኣብሔር። ሓንቲ ዘርአ ዘሪእካ ቱፋሕ ኩሉ ምስ ፈረየት ማኪና ሙሉእ ሒዝካ ትኸይድ። ሓደ ካሻ እኽሊ ዘሪእካ 30፣ 50 ካሻ ተእቱ። ፍርቂ ካሻ ዘሪእካ 15 ኩንታል፣ 10 ኩንታል ተእቱ። ሃብታም እዩ እግዚኣብሔር። እሞ ንኻልእ ክትመቀል እዩ ከምኡ ዝብለካ ዘሎ። ሓላፊ እታ ኩሉ ብሽም የሱስ። ኣርጊድካ ተበልዓካ፣ ኣርቂቕካ ተበልዓካ፣ ሓላፊ እዩ ኩሉ። ኩሉ ክብረቱ ከም ዕምባባ ሳዕሪ፣ ኩሉ ስጋኸ ሳዕሪ። ቃል እግዚኣብሔር ልዕሊ ኩሉ ኣማቕል። እግዚኣብሔር ተመስገን ይኹን። እምበኣር ኣብ ምሳሌ ኣንቢብና ክንውድእ ኢና። ምሳሌ 23 እዚ ቃል እዚ ንጥቕምና ተዛሪቡ ኣሎ። እስራኤል ምስ ሃብተመት ንኣምላኽ ክሒዳቶ። ሕዝቅኤል 16 ብኹሉ ህብቲመካ ንስኻ ግን ከዲዕካኒ ኢሉ። ኩሉ ምስ መልኣልካ ድማ ጽቡቕ ጌርካ ስለ ዘየገልገልካኒ ኢሉ። ዘዳግም 28 እግዚኣብሔር ጽቡቕ ዝመልኣልካ መታን ከተገልግሎ እዩ። መታን ንስጋ ሰቢሕካ ክትክርሽ ኣይኮነን። ስምዒ፣ ስማዕ፣ ሃብቲ እንተበዝሐ ልብኻ ኣይተውድቐሉ። ምሳሌ 23 ከንብብ እየ እሞ ክንውድእ ኢና። እንታይ ኢሉ? ምሳሌ 23 ከምዚ ይብል፣ ብዛዕባ ስስዐ፣ ብዛዕባ ኣብዚሕካ ምስታይ፣ ኣብዚሕካ ምጥማት ዘምጽኦ ሳዕቤን። ኣብ መኣዲ ምስ መኮነን እንተተቐመጥካ፣ እንተተሰራዕካ፣ መን ከም ዝኾነ ኣብ ቅድሜኻ ዘሎ ኣጸቢቕካ ኣስተብህል ኢሉ። ስሱዕ እንተኾይንካ ንጎረሮኻ ካራ ኣቕርበሉ ኢሉ። ጠባሪ ብልዒ እሞ ነቲ ጥዑም መባልዕ ኣይትብሃጎ ኢሉ። ስሱዕ፣ ስስዐ። ደሓር እንታይ ኢሉ? ቁጽሪ 4፣ ሃብታም ክኸውን እየ ኢልካ ኣይትጽዓር፣ ንጥበብካ ኣብኡ ኣይተውዕሎ። ከምቲ ንሰማይ ኣቢሉ ዝነፍር ንስሪ ብርግጽ ኣኽናፍ የውጽእ እሞ ክትምነ ክትነብር። ሽዑ ጎይታ ክመጸካ እዩ። እዞም ከብትሙ ኣንጊሆም ዝስስኡ፣ ኣምስዮም ዝድቅሱ፣ ናይ ጸሎት ግዜኦም፣ ናይ ቃል ኣምላኽ ግዜኦም ዝተሰርቁ፣ ወይላ ነፍሶም። ኪድ ኣስተውዕል። ይኣኽለኒ ምባል ተምሃር። ኣምልኾ ኢልዎም ኣብ ቀዳማይ ጢሞቴዎስ 6ይ ምዕራፍ ደጋጊመ ዝመላለስ ዘለኹ። ምስ ይኣኽለኒ ምባል ዓቢ ረብሓ ኣለዎ። እምበኣር ከምቲ ንሰማይ ኣቢሉ ዝነፍር ንስሪ ብርግጽ ኣኽናፍ የውጽእ እሞ፣ ኣዒንትኻ ዶ ናብቲ ዘየሎ ከተውድቕ ኢኻ ይብል ቃል ኣምላኽ። እምበኣር ክንጽሊ ኢና። ንጸሊ። ብሽም የሱስ ክርስቶስ ዝሕመኩም ሰባት ጎይታ ክፍውሰኩም እዩ። ጎይታ ኣብቲ ኢዶም ዘንብርዎ ሓይልኻ ክግለጽ፣ በየሱም ሕማም ዘበለ፣ በየሱም መርገም ዘበለ፣ በየሱም ገመዳት ናይ ረሲእነት ናይ ሸይጣን ዘበለ፣ በየሱም ይቀንጠጥ፣ በየሱም ይሰበር፣ በየሱም ይሕረር፣ በየሱም ይልቀቕ። ብሽም የሱስ ነታ ትኣምን ነፍሲ ሓይልኻ ሕጂ ናይ ስምካ ሓይሊ፣ ናይ ስምካ ስልጣን ኣብኣ ይፈጸም። ትተስእ፣ ትፈወስ፣ ሓራ ትውጻእ በየሱም። ኣሜን። የሱስ፣ የሱስ፣ የሱስ።